أبي وتي كسب حج ليت مدقاس زخلعني لمن كنقرأ كم زلنا نتشنكن عبي مستريو اتزقرمكو اتي أنا زفتنكو وجيقات راح يكونن اتنعي كابزول فزخ جلاجلني عب ما خيرنك حق زنز جبو أسب أيو أوه مسب عيد ديز نبرن ناي مستر تقطها وركب كسب حجي كل عقو زي كالكو والفخوين النلو سلام انتعنا نهابا لي كبراتنا يزي channel زتقاتلتي كميك أنيكم لمون كوترون بزحات عبيت تمرتات كخون زخقلو بتعمل مساتنا قرى من حق أني تاريخ حجالكم مزيل لكم كابز زانتاز عبي تمرتن خطرخو كاتسالي زمتاكم حق أني زانتاتات مخيم لتاكم دما زي channelنا سابسكرايب بمقبار سدرابيتنا خونو مبقارنا بتزانتا كبلكم زالو متاريكاك تكافلنا زدليت قوال جنت تبهال نسا تاريكاك تجمرن كلا خمزتبل هيوتي قدم زو كل نغرات فصوم بطعمي سلاماوي فقرن زمولو ينيرو انا ندين طراحينا ننبر نيرنا تان اشتي غزانا ابوشت امن مزغودله ነገር ينبرن ابوي ካብ ዓለም ካብ ዝፍለ ነዊሕ ዓመታት ስለዝገበረ አቦ ማለት እንታይ ምዃኑ ናይ አቦ ጽላል ከመይ ከም ዝኾነን ፈጺሞ ይፈልጡን ንዓይ ዓለመይ ትበሃል ደይ ጥራሓ ነይራ ኣደይ ንዓይ ንምዕባይን ንምምሃርን ንጽቡቕ መጻኢይን ክትብል ለይትን መዓልትን ትሰርሕ ነይራ ካብ ሓደ ቦታ ናብ ካልእ ቦታ እናተንቀሳቐሰት ክንደይ ድኻምን መከራን ትቕበል ነይራ ንዓይ ንምሕጓዝ ዘይገበረቶ ጻዕሪ ዘይተሸከመቶ ጾር ኣይነበረን ንዓይ ኣደይ ኩሉ ነገር እያ ነይራ مخولي تسلالي هيوتي ما مخرتي أب مونغونا زنبرا فقري بقالات كجلس كاب زي خدنا لعلفو لإنيرو نعا زي نقرا مستر كاب أزحاب أو حساب شراشي نبرا جزين حلف مسكدقن عدي بحتو نايس مع خمز نبرا بقى ما يكردا جمركو حد معلتن بينا خوينا تحسب كلا نايح بحتاو نتا سمعيت ناي دخام تسلالوت أبقص أي نباب نيرو أنا ونكعا عدين بينا خندي معلتي آخد دكم زدقفا سبعين تتركب صبق نيرو نابلكو بوشت أي منا نيرا حدا معلتقن كابوت روفلي بزبلام حقوسنا تسمعا قز أب فشختا مولو نابقز أمزت كاب عينا زوز زنابرا برهام فولي نيرو حيزاتو زمزت ورد ما نهيوتنا مولو بمولو زغير نيرو جنتي صبق سبرخي بلخو كن مرعون حاسبنا لنا اختب لنا كلا ندي دس لزبلات راح أنا ومبلبيت حقوسكو الساخت حقوس حد شيوت كتجمرن كفتني عمتات دخامة تعرفن مرعيي نعي عبي حقوسي نيرو حدش حدارك مسروتو نسودمانا بقزانا خمت مخوان مس نقرتني مولو لبي بعوي تسفائي تقبلوه نابقزانا زموت قلق قدامي معلت دما كساب حزت تزبلني بعدما قرب كابدا يبلت نيرو جنب طعمي حياواي كوستر زبله تفكر مسيلي قريبنا كزارب كله بخبرات بتحتنا نيرو نعاون جانا خم مجمرتا خم قالوا يتقبلوني قدامي معلتي حيزلنا زمص هياب زرقينا في شختان كلني حقني ابو مسيلي تسمعني نعايت سبع يدي كمو بيكري دليتي نيرو نايبونت فقر هنقوي سلازنبركو املاح صبق ابوستك علي مسيلي تسمعني حجون سبرخي بزحلوني زعقبني ابغوني سلف حوي سبلو اندابلكو ننبسي نأموري نغرونيرا نو ازنبرن خبرة فرحاتن فولي نيرو ابتي غزانا زخون نجر خغدلن كلو قلت في ماللنا نعاون زدلين ناي تمرتي وخناي كالي مزايتات بحاقوس يشفنالي نيرو ابقد مساب ابقد مقرابتي زي اكو غاليا إلو خطوعنن كلو وشتي حاقوس بخرعاتني من لأنبارا أديون حدارا سميرو حقوستو خوينا آخري أنكلخو نوعو زلن خبرن فقرن إن عبايا خدا أبتا مجمرا ورحي كل نجر سلام نيرو نوعو خمو بيخ بيرا نسو دما خنقوالو حالي يزمسل نيرو كسابتي نجرات قس بقس بسلام زي تستوعلى ملكعو خقير زي جمرا عدي نسراح وين خالي قداي كاب غزاخت وصن كلا اتي امونغونا زلو قراربا كابنا بونغوال نوصا زخونلو خالي سمعيت كحوسلو كم زجمره كستوعلي كالكو نيره مجمريا بقليل نجر يجمر نيرو اب كوريدر كنحلف تلنا فلاطو وي بزي فلاطو اكالاتو مس اكالاتي كصغاغن كلو انا بغرهي بدنگتي لايز حلفون نبركو ግን እቲ ኩነታት ብተደጋጋሚ ክመጽእ እንከሎ ብውሽጠይ ክናደድ ጀመርኩ ኣደይ ካብ ገዛ ወጻኢ ክሳዕ ትመጽእ ዘሎ ሰዓታት ንዕኡ ጥራሕ ዘይኮነስ ንዓይ እውን ፍሉይ ናይ ጭንቀት እዋን ክኸውን ጀመረ
ክትምተኒ እንከሎ ዘርእዮ ዝነበረ ናይ ዓይኒ ምንቅጥቃጥ ክዛረበኒ እንከሎ ዝጥቀመሎም ዝነበረ ናይ የውሃት ቃላት ቀስ ብቐስ ካብ ናይ ኣቦነት ርክብ ወፃኢ ናብ ካሊእ ምስጢራዊ መስመር ይወስደና ከም ዝነበረ ውሽጣዊ ስምዒተይ ይነግረኒ ነይሩ። እቲ መጀመርያ ንጽቡቕ ዝመስል ዝነበረ መቀረራብ ቀስ ብቐስ ናብቲ ዘይተደለየ ህይወተይ ብዓብዩ ዝቐየረ መፈንጠራዊ ከመይ ከም ዝኣተወ ሕጂ ምልስ ኢለ ክሓስቦ ከለኹ ብጣዕሚ ይገርመኒ። ውሽጠይ ብሓዘን ተሰበረ። ኣደይ ንዝተፈላለዩ ናይ ስራሕን ናይ ማሕበርን ዕዳጋን ጉዳይን ካብ ገዛ ትወፀሉ እዋን እናወሰኸ ምስ መፀ ኣነ ንሱ ናብ ገዛ በይንና እንተርፈሉ ግዜ እናወሰኸ ኸደ። እቲ ንመጀመርያ ናይ ደቓይቕ ጥራሕ ዝነበረ ናይ ቤንነት ግዜ ቀስ ብቐስ ናብ ፍርቂ መዓልቲ ካብኡ ሓሊፉ እውን ናብ ሙሉእ መዓልቲ ክሰጋገር ጀመረ። መጀመርታ ነገራት ብጣዕሚ ንቡር ይመስሉ ነይሮም። ከም ሓቀኛ ኣቦ መጠን ብዛዕባ ትምህርትን ብዛዕባ ዘጋጥሙኒ ናይ ህይወት ብድሆታትን ብዛዕባ መጻኢ ህይወተይ ከም ማኽረኒ ከሎ ብጣዕሚ ደስ ይዝብለኒ ነይሩ። ብውሽጠይ ብናይ ኣቦነት ጽላል ይሕበን ነይረ። ሓደ መዓልቲ ግን እቲ ኣመላኻኽቱ ኣቀራርብኡን ካብ ናይ ንቡር ናይ ኣቦነት ወፃእ እናኾነ መጸ። እቶም ንቡራት ናይ ኣቦነት ቃላት ቀስ ብቐስ መልክዖም ቀይሮም ናብ ምስጢራዊ መስመራት ከሰጋገሩ ጀመሩ። ሓደ መዓልቲ ኣደይ ንስራሕ ወፅያን ከላ ኣብ ገዛ ቁሩብ ቅልል ዝበለ ናይ መዕረፊ ክዳን ተኸዲነ ካብ ክፍለይ ክወፅእ እንከለኹ ርኢኒ ኣጠማምትኡ ፍሉይ ነይሩ። ገነት ጓለይ ሕጂ እኮ ዓብይኺ ኢኺ፣ ሰብነትኪ ብጣዕሚ ዓብይ ኮይኑ ኣለባብሳኺ ኣስተኻኽሊ፣ ካሊእ ሰብኣይ ከይርኤኪ ነብስኺ ክትሓብኡ የለኪ እናበለ ብምኽሪ መልክዕ እዩ ዝጀመሮ። ኣነ እውን በቲ ሰዓት እቲ ብገርሀይ ጽቡቕ ሓሲቡለይ ከምኡ ኣቦ መጠን ይሓለየለይ ኣሎ ካብ ጌጋይን ካብ ሕማቕ ዓይን ሰብን ክሕልወኒ እዩ ዝደልዩ ኢለ ስለ ዝሓሰብኩ እቲ ምኽሩ ናይ ሓልዮት ጥራሕ መሲሉ ተሰሚዑኒ ነይሩ። ግን ነገራት ኣብዚ ምኽሪ ጥራሕ ደወ ይበሉን። ቀስ ብቐስ እቲ ኣለባብሳኸ ኣስተኻኽሊ ዝብል ዝነበረ ናይ ኣቦነት ምኽሪ ናብ ካሊእ ዓይነት ዘይተደለየ ትዕዝብቲ ተቐየረ። ክዛረበኒ እንከሎ ናብ ዓይነይ ዓይነት ጥራሕ ዘይኮነስ ናብ ሙሉእ ሰብነተይ ብፍሉይ ድሌትን ስምዒትን ብትኹረት ክጥምት ከሎ ደጋጊመ ዝተውዕሎ ነይረ። እቲ ዝያዳ ውሽጠይ ዘፍርሖን ዘርዐዶን ድማ ሓሊፉ ተሪፉን ክዳነይ ምስትኽኻል ብምኽንያት እዚኣ እኮ ጎደሎያ እዚኣ ቁሩብ ሸተት ኢላ እንዳበለ ብድሌቱ ኢዱ ናብ ሰብነተይ ከጸጋግዕ ብዘይ ፍቓደይ ክትንክፈንን ክጅምርን ከሎ እዩ። ክትንክፈንን ከሎ ኣብ እዳወይ ዝነበረ ምንቅጥቃጥን ርድኢትን ካብ ናይ ኣቦነት ፍቕሪ ሙሉእ ብምሉእ ወፃእ ምዃኑ ውሽጣዊ ስምዒተይ ይነግረኒ ነይሩ። ኣብ ውሽጠይ ዘይለመድክዎ ዓብዪ ናይ ምፍራሕን ናይ ምስጋኣን ቃልሲ ይጋጨወኒ ነይሩ። እዚ ሰብኣይ ዘቦ እዩ። ኣደይ ክንድዚ ትፈትዎ እተኣምኖ ሰብ እዩ። ከመይ ገይረ ክጠራጠሮ ይኽእል? እዚ ናይ ኣእሙሮይ ሕማቕ ሓሳብ እዩ እንዳበልኩ ንሕልናይ ክእምኖ ፈቲነ ነይረ። ንነብሰይ ዝወቅስ ነይረ። ንሱ ግን በቲ በይንና ኣብ ገዛ ንረኽቦ ዝነበርና ዕድል ሙሉእ ብምሉእ ብምጥቃም ቅርበቱ እናወሰኸ ቃላቱ ድማ ካብ ናይ ኣቦነት ናብ ናይ ፍቕረኛ ስምዒት ተለወጠ። ዝንገሮም ምስጢራዊ ዘረባታት ክቕይሮም ጀመረ። ኣዴኽ እኮ ብዛዕባ ስራሕ ትሓስብ፣ ብዛዕባ ስራሕ ጥራሕ ትሓስብ። ካብ ኣዴኽ ንላዕሊ ግን ንዓኺ እየ ዝሓስበልኪ። ንዓኺ ክርእን ከለኹ ፍሉይ ሓጎስ ይስማዓኒ ክሳብ ምባል ድማ በጽሐ። እቶም ዘረባታቱ ኩሎም ብውሽጠይ እናውፅኑ ነይሮም። ኣደይ ካብ ገዛ ክትወፅእ እንከላ እቲ ገዛና ከም ፍሉይ ማእሰርቲ ክስማዕኒ ጀሚሩ። ክወፅእ ክኣቱ ብሰላም ክድቅስ ዓቕሚ ሰኣንኩ። ኣብ ቅድሚ ኣደይ ምንም ከም ዘይተፈጸመ ኮይና ንነብር። እቲ ስቓይ ኣብ ውሽጠይ ክሓብኦ ተገደድኩ። ክነግራ ብዙሕ ግዜ ክፍትን ነይረ፣ ግን ፍርሓተይ ይስሕበኒ ነይሩ። እንተነጊረያ ተኣምነኒ ዶ? ሓዳራ ዶ ይፈርስ? ሰብ እንታይ ይብለኒ ዝብል ናይ ጭንቀት ሕቶታት ኣእሙሮይ ይመላለስ ነይሩ። ንሱ ድማ ነዚ ፍርሓተይን ጭንቀተይን ምስጢር ብምሉእ ብምጥቃም ዝያዳ ክቆፃፀረኒ ጀመረ። እዚ ነገር እዚ ኣብ መንጎና ጥራሕ ክተርፍ ኣለዎ። ነዴኺ እንተነገርክያ ልባ ተሰይሩ ክትመውት እያ። ሓዳርና እንተፈሪሱ ድማ ትሕተቲ ንስኺ ኢኺ እናበለ ብስነ ልቦናይ ኣፈራሪሑኒ። በዚ ምኽንያት እዚ ቀስ ብቐስ እቲ ነገር ብተደጋጋሚ ክደጋግሞ ገበረ። እቲ ዝገርም ድማ እናሓደረ እቲ ነገር ካብ ቃንዛን ፍርሓትን ወፃኢ ናብ ሓደ ካብ ኣእሙሮይ ክቆፃፀሮ ዘይኽእል ዓብዪ ወልፉ ተቐየረ። ኣካላተይ ንኡ ክላመዶ ውሽጠይ ድማ ንኡ ይጸልኦ ነበረ። ብውሽጠይ እናተቆጣዕኹ እናበኸኹን ግን ድማ ካብቲ ስምዒተይ ክወፅእ ዓቕሚ እናሰኣንኩ ኣብቲ ናይ ምስጢርን መፈንጥራን ተቐመጥኩ። እቲ ሕሊናይ ዝወቕሰኒ ዝነበረ ሕማቕ ህይወት ቀጻሊ መዓልታዊ ልምዲ ኣይኮነ።
عامس إننو تنبركيخة ناتو مستر باريا خوينة ترفكو اتولفي إن حدرة تيز ألام مستر إنا قدده وشت أو عاميكو دا جمرة مسدي بحدا ما أدي كنكمت كلنا صبو غير آخد متنين كلا بحلناي معالتاوي قتلنا نبرة نسعى أما وفيارها صاف سيسا زعبيت النقوالا عبقز آخويني عبي مستراخ شكا من كاللخو كحاسبو كاللخو وشتأي يندد نيرو معالت دما نبيني أبقف لي كويني نبعنا باركو مبكاي مقزام كميلة كابز عزقتي كواتس النابلكو مجننا معالتاو سرحي جيريو كل تشيله ناب عينا كرئي جراش عمينا برنن قز أي حب دمس أيونا يسمع نيرة أب مودعتها كن إزي حسوم هيوات زي بخمزي قدس الكم زي بلو انتزي كوينغن وشت أوسق عيس لازم لأني عليه هواتي كتفئن كابز عالم زي كسنابتن البيوسنكو اتموتون كابزي هلينا وسق عيز حاشا خوين تسمعني حدا معالت الدي كاب جزان نوح ساعتات أبزوت أطل الأوان أتقونتات تطعم كله تبع إليه قزي كل جيلة أمتكو عينتي بنبعات مليئن نيران إذ نجر زي حجة طفعلو حلناي معالتاوي إنا موتأيو زي حاتيات زي نبينيك شكومي كالكون نديون كل نجر بعليك نجرأي كتفلت اللوا إلم بعاوتان ببخيات تزاربكو أبت ساعات تجنسوا يتناددن أيدن قد كم حدا طفأتني سبعي كفرح وين كرع عديس تتصبخو نيرا بأنصارو جن بدعم ترقاقيو نابعين تينات أمتا جنت قوالي أنا ونكو زي نجر زي نعاخي تصبق انت زي كوينون كبران نصهناخي كم زطفأخو نحاسبكو تجاني عايز حدر زي نجر زي نعاخي طرح زي كونس نعاون عوي حاديات كلاغو زي كئل والفين كوينون نلو كحد قود ماليتن معالتني فتني بلني اتنا عيبتن كل أسحيتو نابزي مفنطرا زأتون سبعي حجر ما تمليسون عايز حالي لي سقاي يسترد اللي كوينو كغير كلو كأمنوي كألكون نسوون كمز تتأجمن اتتفقات بحبار جيرون قتلو جن فتصم زي تتصبخو زقرم مخرهابني حجي نديخ انت نجركيا حدارنا إز فرس نساون بسنخي قلبات سبر عوينا يلب حمامي زبطحا نعاخون كاب غزاخي كتسقوق إيخي سلازي اتي نجرزن مقراط اتي انقو قليل مفتحي فقرنيا حيسكي كاب زي غزا انت وطيخي تي اب منغونا زلو ركات تاتات اويبل نحنا ون نقلاقل نساون سلاما يطفئن بلني اوه كاب زوال فزيخ قلاقلني بنهيواتي مفتحي كم زهابن نجيرو اب مخوير نزنبرا مقري بقلطف مسكالي اودينا فقر ركب كجمر بسبب فقرنياي كاب غزا وطيئي كنبر نيرو تي سبعي زهابن مخري نمسمعو مجمريا بطعمي زقلل يمثل نيرو نعاي كابتي جيغان موصأن نمحقازن زحاسبو مسيل تسمعني كندما طويل حسبكو حساباتو كله تنتنو تلخو أبوشتي كالي عبي مرزان مفنطران حيزو كم زنبران كردع جمركو السكون عاي حالي اللين نديون حالي لا يكونن نبعلو كابتات حتاتنت نمدحان اتي استفت امجيغا كلنا بلعلين مدرباي انا دما قاب غزا بموصا اتي صلام مسترو نزل عالم تعبيطون كترف زعلمو سوت تنكولي نيرو كل تحتاتنتو ابلعليك ودق نسو ግን ጽሩይ ኮይኑ ምሰደይ ክነብር ይድሌቱ እዚ ክርድአንን ከሎ ህይወተይ ሙሉእ ብሙሉእ ተናወፀ ኣብ ምንታይ ዓይነት ተንኮልን ሓዳርን ከም ዝኣተኹ ዝገብሮ ጠፋኣኒ እቲ ዝገደደ ነገር ግን እዚ ኩሉ ምስጢር ተዓቂቡ ኣነ እውን ካብ ገዛ ንኽወፅእ ክዳሎ ከለኹ ሓደ መዓልቲ ግነደይ ዘይተጸበናዮ ነገር እቲ ናይ ዓመታዊ ምስጢር ብድንገት ክትፈልጥ ዘላ ዘጋጠማ መዓት ነገር እዩ አደይቲ ምስጢር ዝፈለጠትሉ መዓልቲ ኣብቲ ገዛና ብውሽጢ ንዓመታት ተሓቢኡ ዝነበረ ናይ ክሕደት ድራማ ተወዲኡ ኩሉ ነገር ገሃድ ዝወፀሉ ጸላም እውን ነይሩ እታ መዓልቲ እቲኣ ንዓይናይ መወዳእታይ ፍርዲ መዓልቲ እያ ነይራ ኣደይ ካብ ስራሕ ቀልጢፋ ክትመጽእ እንከላ ኣነ ንሱን ኣብቲ ዘይተደለየ ኩነታት ኢና ጸኒሕና እያ እቲ ኣብቲ ገዛ ዝረአየቶ ድንጋጸን ፍርሓትን ስብራትን ክሳብ ሕጂ ካብ ኣእምሮይ ይጠፍእን ንመጀመርያ ዓይና ክትኣምነይ ከኣለትን ገነት ጓለይ እዚ ንስኺ ዲኺ እዚ ኸ እቲ ዝኣምኖ ሰብኣይ ድዩ ክትብል ከላ ድምጻይ ይንቅጥቀጥ ነበረ ኣደይ ብሰንኪ ብዓይና ዝረአየቶ ስብራት ካባይ ሰምዐቶን ዝበጽሓ ዓብዪ ናይ ልቢ ስብራት ክሳብ ሕጂ ክሓወላይ ከኣለን እቲ ዝነበራ ናይ ሕርቃን ሓዘንን ስምዒት ክትገልጾ ይከኣለትን
ንዓይ ክትወቕሰኒ ንኡ ክትረግሞን ከላ ውሽጠይ ይበታተን ነይሩ። እቲ ዝሃነፀቶ ስድራ ቤታ እቲ ዝኣመነቶ ሓዳራ ብሓንቲ ጸላም ክፈርስ እንከሎ መርኣይ ንዓ ዓብዪ ሞት እዩ ነይሩ። ካብታ መዓልቲ እቲኣ ጀሚራ ኣደይ ምስ ሰባት ምዝራብ ሓዲጋ ብዓብዪ ናይ ጭንቀትን ሕማምን ተሳቕያ ሓዳራ ፈሪሱ እቲ ዝነበረ ሓጎስ ተወዲኡ ኣነ እውን ምስ ሰንክቲ ምስ ሰብኣይ ኣደይ ዝፈጸምክዎ ዓብዪ ጌጋን ኣብ ውሽጠይ ዝተረፈ ናይ ሕሊና ቃንዛን መዓልታዊ እናበኸኹ እየ ዝነብር። ካብቲ ዝነበረኒ ሕማቕ ወልፍን ምውፃእ ነብሰይ ምቕያር እኳ እንተፈተንኩ እቲ ስምዒታዊ ስብራት ግን ሕጂ እውን ኣብ ውሽጠይ ከም ሓዊ ይነድድ ኣሎ። መዓልቲ ነደይ ክጥምትን ከለኹ እቲ ናይ ክሕደት ምስሊ ይመልሰኒ። ንነብሰይ ክሳብ ሕጂ ይቕረ ክብል ኣይከኣልኩን። እቲ ናይ መጀመርያ ናይ ኣቦነት ፍቕርን ሃንቀውታን መሲሉ ጀመረ መፈንጥራ ህይወተይን ህይወት ኣደይን ሙሉእ ብሙሉእ ኣባሪሕዎ እዩ። ሕጂ ኣብዚ ናይ መወዳእታ መስመር ኮይኑ ንኣኹም ክትሰምዑኒ ሓደ ዓብዪ ናይ ውሽጠይ ሕቶ ከቕርበልኩም እየ። ብሓቂ ውሽጠይ ጨኒቕዎ ኣሎ። እንታይ ትመኽሩኒ? ካብዚ ናይ ሕሊናዊ ስቓይን ናይ ቤንነት ዓዘቕትን ከመይ ኢለ ክወፅእ ይኽእል? ምስ ኣደይ ዘለኒ ርክብ ከመይ ገይረ ክእርሞ ይኽእል? ንነብሰይ ከመይ ገይረ ይቕረ ክብለላ ይኽእል? እዚ ሸኽሚ እዚ ንበይነይ ክጎቶ ብጣዕሚ ከቢደኒ ኣሎ። በጃኹም ዝኾነ ናይ ህይወት ምኽሪ ሃቡኒ። ታሪከይ ንኩሉ ሰብ ብፍላይ ድማ ንዓይነን ክገልጻ ዘይከኣላ ሓደስቲ ወለዶ ዓብዪ መምሃሪ ክኸውን ብልበይ ይኣምን። ኣሕዋተይ ብፍቕሪ ይኹን ብኽብረት ስምዒት ተደናጌርኩም ናይ ሓልዮት መሲሉ ናብ ዝቐርብኩም ሰባት ተታሊልኩም ናብ ዘይትወፅዎ ናይ ስነ ልቦና መፈንጥራ ከይትኣትዉ ብጣዕሚ ተጠንቀቑ። ሓደ ሰብ ጽቡቕ ስለ ዝመሰለኩም ጥራሕ ውሽጣዊ ስምዒት ዝነገረኩም ፍርሃት ዕሽሸይ ትበልዎ። ንሕልናኩም እመኑ። ጌጋ ነገር ክትሰምዑ ከለኹም ድማ ቀልጢፍኩም ድምፂ ሃቡ። ከም ናተይ ህይወት ከይባላሾ ካብ መጀመርያ ብትብዓት ምቅዋም የድሊ። ክቡራት ናይዚ ቻናል ተኸታተልቲ ናይ ገነት ሓቀኛ ዝሕዝንን ዛንታ እዚ ይመስል ነይሩ። ብሓቂ ልቢ ዝሰብር ውሽጢ ዘባላሹን ግን ድማ ንብዙሓት ወለዶ ዓበይቲ ምስጢርን ትምህርትን ዝሓዘ ታሪክ እዩ። እዚ ታሪክ እዚ ቃንዛ ገነት ጥራሕ ኣይኮነን። ናይ ብዙሓት ግዳይ ምስጢር ዝሳቀያ ዘለዋ ኣዋልድ ህይወተን መግለፂ ክኸውን ይኽእል እዩ። ሕጂ ናይዚ ታሪክ እዚ ጠጠው ኢልና ክንሓስቦን ከለና ክንደይ ዝኾኑ ሰባት እዮም ከምዚ ዓይነት ናይ ስነ ልቦና መፈንጠራ ዘጋጥሞም። ገነትን ኣዲኣን ኣብ መወዳእታ እንታይ ክገብራ ኣለወን ትብሉ? ንስኻትኩም ከ ኣቦ ወይ ኣዶ ገነት እንተትኾኑ እንታይ መገበርኩም? ካብ መጀመርያ እቲ ሰብኣያ ትቃወምዎ ዶ ነርኩም? ወይስ ነዲኹም ብግዚኡ መነገርኩምማ ነርኩም? እቲ ካሊእ ዓብዪ ሕቶ ድማ እቲ ሰብኣይ መወዳእታ ካብ ገዛ ወፂኺ ፍቕረኛ ሓዚ ኢሉ ዝሃባ ምኽሪ ብሓቂ ንዓኣ ብምሕጋዝ ካብቲ ጌጋ ንምውፃእ ዝሓሰቦ ድዩ ነይሩ? ወይስ ንባዕሉ ካብ ተሓታትነት ንምድሓን እቲ ናይ ዓመታት ርክሰቱ ተዓቢጡ ንኽነብር ዝዓለሞ ስውር ተንኮል እቲ ጌጋ ኩሉ ኣብ ልዕሊ ዛጓል ንምድርራብ ዝገበሮ ምዃኑ ከመይ ትርእይዎ? ገነት ንዝቐረበላ ናይ እንታይ ትመኽሩን ሕቶ ሓዊስኩም ብዛዕባ ዝዛንታ ዘለኩም ዝኾነ ሓሳብ ስምዒትን ነቲ ሰብኣይ ዘለኩም ትዕዝብትን ብሰፊሑ ኣብ ኮሜንት ጸሓፉላ። ንዓኣ እውን ዓብዪ ናይ ስነ ልቦና ጽንዓት ስለ ዝኾና ኩላኹም ነቲ ትጽሕፉላ ኮሜንት ከም ዘንብቦ ቃል ይኣቱ። ብፍጹም ከይሰጋእኹም ዓብዪ መለክታዊ መጠንቀቂያ መምሃርን ካብ መፈንጠራ ተንኮለኛታትን ሰባት ንምድሓን ላይክ እናገበርኩም ንኩሉ ሰብ ንኽበጽሕ ሼር ግበርዎ። ሳብስክራይብ ብምግባር ድማ ናይዚ ቻናል ቤተሰብ ኩኑ። ቀጻሊ ብኻሊእ መሳጥን ህይወት ዝቕይርን ሓቀኛ ታሪክ ክሳዕ ንረኸብ ሰላምን ጥዕናን ፍቕርን ንዓኹም ይኹን። ህይወትኩም ብጥንቃቐ ሓልውዋ።